ንናእሽቱ ትካላት ብመንግስቲ ሽወደን ዝወሃብ ሓገዝ ከምቲ ዝድለ ይወሃብ ከም ዘየለ ተገሊጹ። ግጭት ሓድሕድ ኢትዮጵያ ሰፊሕ ሰብኣዊ ክሳራታትን ምምዝባልን የኸትል ምህላው ተፈሊጡ። ሰላምን ጥዕናን ንዓኹም ይኹን ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ንሎሚ ሶኒ 7 ታሕሳስ 2020 ዝተዳለወ ዜና ናባኹም ከብሎ እየ። ሰናይ ምክትታል። መንግስቲ ሽወደን ብሰንኪ ምኽሳት ቫይረስ ኮሮና ንንግዳዊ ትካላት ተባሂሉ ዝኽፈል ሓገዝ ንኹሎም ዓበይቲ ትካላት ክዕደል ድሕሪ ምጽናሕ፣ ኣብዚ ቀረባ እዋን ነቲ ሓገዝ ንምርካብ ዝተወሰነ ቅድመ ኩነት ርእሰ ማልነት ናይ ትካላት ብምሕታት፣ እዚ ሓገዝ ንናእሽቱ ትካላት እውን ተጠቀምቲ ናይ ዕድል እኳ እንተኾና፣ ገና ብዙሓት ናእሽቱ ትካላት ወጻኢ ካብቲ ናይ ሓገዝ መደብ ኮይነን ከም ዘለዋ ሰብ መዚ መንግስቲ ሓቢሮም። በዚ መሰረት ብሰንኪ ለበዳ ዘስዓቦ ጉድኣት ትካላት መሸጣ መግብን ክዳውንትን ካልኦት ብኸቢድ ዝሃስያ ኮይነን፣ ዋላ ብመንግስቲ ዝተገብረ ሓገዝ እንዳሃለወ እውን ቁጠብአን ከም ዝተጎድአ ጸብጻባት ኣረጋጊጾም። በዚ መሰረት ነቲ መረረ ዝቐርቦ ዘሎ ምሕጋዝ ናእሽቱ ትካላት መንግስቲ ይሓስበሉ ከም ዘለዉ እውን ክፍለጥ ተኻኢሉ። ከም ዝፍለጥ መንግስቲ ሽወደን ዓቢ ናይ ሓገዝ መደብ ሓንጺጹ ብለበዳ ዕዳኦም ዝተሃስዩ ትካላት ሰራሕተኛታቶምን ይሕግዝ ከም ዘሎ ይፍለጥ። እቲ ኣብ ኢትዮጵያ ልዕሊ ሓደ ወርሒ ኣቑጺሩ ዘሎ ውግእ ሓድሕድ ምስ ሰፊሕ ግህሰት ሰብኣዊ መሰላት ሲቪላውያን ዘየቋርጽ ስደትን ምምዝባልን ህዝቢ ይቕጽል ከም ዘሎ ትካላት ሰብኣዊ መሰል ውድብ ሕቡራት ሃገራት ማዕከነት ዜና ሽወደን ካብ ዶባት ሱዳንን ትግራይን ሓቢሮም። ብመሰረት ወኪል ዜና ኤኮት ሽወደን ብሸነኽ ትግራይ ዝዳወብ ዶብ ኢትዮጵያን ሱዳንን ብዝሒ ዘለዎም ዝቖሰሉን ዝተጎድኡን ሰላማውያን ሰባት ይስደዱ ምህላዎም ጸብጺቡ ይርከብ። ዋላ እኮ መራሒ መንግስቲ ኢትዮጵያ እቲ ኩናት ተወዲኡ እዩ እንተበለ፣ ኣብ መላእ ትግራይ ኩናት ይካየድ ከም ዘሎን መተሓባባሪ ሰብኣዊ ረድኤት ሃገራት ብምጥቃስ እቲ ዜናዊ ጸብጻብ ኣረጋጊጹ። እዚ ከምዚ ኢሉ እንከሎ፣ ሰብኣዊ ሓገዛት ንምቕራብ ውድብ ሕቡራት ሃገራት ተጸጊሙ ምህላው፣ ከምኡ እውን እቲ ኩናት ብዘይምቁራጽ ንጥፈታት ምዕዳል ሰብኣዊ ረድኤትን ምሕጋዝ ስደተኛታትን ኣሸጋሪ ብምህላው ንመንግስቲ ኢትዮጵያ ብጽኑዕ ነቒፉ ይርከብ። ዝተፈላለዩ ጸብጻባት የረጋግጽዎ ከም ዘለዉ፣ ኩሎም ተዋጋእቲ ሓይልታት ንሓድሕዶም ዓሌት ዝመሰረቱ ጃምላዊ ቅትለት ከም ዝተፈጸመ ይሕብሩ። ነዚ ኣብ ዝተኣሳሰር ዜና፣ መንግስቲ ዴንማርክ መንግስቲ ኢትዮጵያ ኣብ ትግራይ ዝኸፈቶ ኩናት ደው ኣቢሉ ኣብ ሰላማውን ዝርርብ ክኣቱ ጸዊዑ። ኣብ ሆስፒታላት ሽወደን ብፍላይ ከኣ ኣብ ክፍሊ መውሃቢ ህጹጽ ሕክምና ተዓቂቦም ካብ ዘለዉ ተለከፍቲ ኮሮና ቫይረስ ካብቲ ቅድሚ ሕጂ ማለት ኣብ መጀመርያ ምኽሳት ናይቲ ብቫይረስ ብዝቐልጠፈ ግዜ ሓውዮም ይወጹ ምህላዎም ተፈሊጡ። ብመሰረት እቲ ሓበሬታ ምስ ዝሓለፈ እዋን ክነጻጸር እንከሎ፣ እቶም ሓውዮም ካብ ሆስፒታል ዝወጹ ዘለዉ ዳርጋ ብፍርቂ ክበሃል ብዝከኣል ገምጋም ቀልጢፎም ካብ መውሃቢ ህጹጽ ሕክምና ይወጹ ብምህላዎም፣ ኣብ ሕክምና ዝነበረ ጸቕጢ ጎዲሉ ምህላው ካብ መዚ ጥዕና ሓቢሮም። ከም ዝፍለጥ፣ ኣብዚ መበል ካልኣይ ማዕበል ለበዳ ተኣትዩሉ ዘሎ እዋን፣ ከምዚ ዓይነት ምዕባለ ምርኣዩ ኣዝዩ ሓጋዚ ምዃኑ እቶም ሰበ ስልጣን ይገልጹ። ኣብዚ እዋን እዚ ኣብ ሽወደን ሕጽረት መዕቆቢ ሕክምና ከም ዘየለ ይንገር። ኣብ ሃገረ ሽወደን ምስፍሕፋሕ ሕማም ካንሰር ብቕልጡፍ ብዘይተደልየ ምዕባለን ይላባዕ ከም ዘሎ ጸብጻባት ሕክምና ኣረጋጊጾም። ብመሰረት እቲ ጸብጻብ፣ ካብ 10 እቶም ሰለስተ ሰባት ብሕማም ካንሰር ዝተታሕዙ ምዃኖም ክፍለጥ ተኻኢሉ። ማዕከን ሕማም ካንሰር ሽወደን ነዚ ብምልካት ኣብ ዘውጽኦ መግለጺ፣ ንሕማም ካንሰር ዘምጽኦ ናህሪ ንምቕናስ፣ ሰባት ሚዛን ሰውነቶም ምሕላው፣ ካብ ምዝውታር ኣልኮላዊ መስተን ሽጋራን ምቑጣብ ሓጋዚ ከም ዝኾነ ኣፍሊጡ። ዝተፈላለዩ ሕክምናዊ ጸብጻብ ከም ዘረጋገጽዎ፣ ሕማም ካንሰር ዛጊት መድሃኒት ዘይተረኽቦ ከም ምዃኑ መጠን፣ ኣብ መነባብሮና እነዘውትሮም ጥንቃቐታት ወሳኒ ተራ ከም ዘለዎም ይሕበር። ክቡራት ተኸታተልትና፣ እዚ ድሕሪ ምባል ናብ ሓጸርቲ ዜናታት ከሰጋግረኩም እየ። ኮፐንሃገን። ሃገረ ዴንማርክ ክሳብ ዝመጽእ ዘሎ ቅንያት ልደት ዳርጋ ኩለን ዓበይቲ ከተማታት ምሉእ ኣገልግሎት ክዓጽዋ መንግስቲ እቲ ሃገር ኣዊጁ ኣሎ። ምኽንያት ብሰንኪ ናህሪ ለበዳ ኮሮና ኣብቲ ሃገር ዝተራእየ ኣሰካፊ ኩነት ብኣግኡ ንምዕጋት ከም ዝኾነ ክፍለጥ ተኻኢሉ። ብመሰረት መግለጺ ዴንማርክ፣ ካብን ናብን ምንቅስቓስ ናይዘን ከተማታት በቲ ወጺኡ ዘሎ መምርሕታት ከም ዝውሰን ተሓቢሩ። መስኮ። ኣብ መላእ ዓለምና መሸጣን ዝውውርን ኣጽዋር ውግእ እንዳዓበየ ምምጽኡ ትካላት ውድብ ሕቡራት ሃገራት ሓቢሮም። ብመሰረት እቲ ሓበሬታ እቶም ኣጽዋር ኣብ ኢድ ዘይሕጋውያን ገበነኛታትን ኣሸበርትን ጥራይ ዘይኮነ ብዘይሕጋዊ መንገዲ ስልጣኖም ከቐጽሉ ዝደልዩ ዝተፈላለዩ ሓይልታት ፖለቲካ ይወድቕ ምህላው ዝያዳ ከም ዝተሓሳስብ እቲ ጸብጻብ ኣረጋጊጹ። ሮም። ብሰንኪ ለበዳ ኮሮና ኣብ ሃገር ጣልያን ቁጽሪ ምዉታት ምብዝሑ ሰበ ስልጣን መንግስቲ ጣልያን ኣፍሊጦም። ሃገረ ጣልያን ኣብ ምጅማር እዚ ለበዳ ሓንቲ ካብተን ብኸቢድ ዝተሃስያ ምንባራ ዝዝከር ኮይኑ፣ ሕጂ ኸኣ ካብ ዝሓለፈ ጀሚሩ ናህሪ እቲ ለበዳ ብዘሰክፍ መንገዲ ይውስኽ ምህላው ይንገር። ዝኸበርኩም ተኸታተልቲ መደባትና፣ ንሎሚ ዝበልናዮም ናይ ዜና መሰናድኦ በዚ ተወዲኡ ኣሎ። ኣብ ዝመጽእ ዘሎ መደባትና ክሳብ እንራኸብ ሰላም።